الناس جمر جونيور استبحاله ود 19 عامت من اسي نبيت مع سرتنا تزواور انتخون جونيور ابطعي بيتسب كم زي عبين كاب بيتسبو وصا خوينو من باركاو جمرلو غيزات حيزو بتعم بزحات غبنات كم زفصمن نملكت قصيلو نابز بيت مع سرت زمصا نزطفات 6 ورحي تفرد انتخون إريك مستبحاله قلعه حدا خفلي مدل نجر جن كازاتو ولا ساعات جميرو مس إريك حنت قاله تتنفافسون كمون زي إريك استبحاله منابرتو ناي جونيور نجر كم زفرحون ملكت معتاتنا سو بزمص قصري جونيور معلتاوي نا اسربيت هيوتنا ترامدو يمص كل شعب عرفت ساعات دما بريندن لينچنا نوتوريس استبحالو حدغኛታት ሊያው ዳማና ተጻወቱ ይሪዮም ብሬንደን ዝቆል ዓብጣም ከም ዝሪዮም ዘሎ ዋላ እንተፈለጠ ግን ምንም ክብል አይደለም በመጻል ብሬንደን ሳምስ ዝበሃል ሓደገኛ ናይ ቢዝነስ ሰብ ተረጋጋሚ በተናይ ቤት ማእሰርት ቴሌፎን ከም ዝራኸብ ንርእሞ ብሬንደን እና ዓርኩ ድማ ዳማና ተጻወቱ ብጣም ሓደገኛ ፕላን ይትልሙ ከም ዘለውን ምልከት አኸቲሉ ድማ ባህለ መዓልቲ ምሳሕ ሰዓት ዳማና ተጻወቱ ጁኒየር ብጥቆም እንትሐልፍ ብሬንደን ዘይራአዩ ሓደገኛ ዕድል ልቢ ኢሉ ስለዝነበረ አርእዩ የገርሞ ነገር ግን ብሬንደን ብናይ ጁኒየር በሳላ አምሮ ላይ ገረም በቁጣ ደጊሙና ውልቃዊ ጉዳያት ንኸያአቱ የጠንቀቆ በመቀጻል እዚ ኤሪክ ዝተባሃለ መናብርቱ ዴቭ ብዝባሃል ናይ ጋንግ መራሕብ ተረጋጋሚ ኣብ ሽንት ቤት ጥቃት ከም ዝበጽሖ ይፈልጥ እዚ ዘጨነቀ አካል ዘሎ ግን አይመስልን ባህለ መዓልቲ ኤሪክ በሊሕ ነገር እናስሓለ ይምልከቶሞ ምስዞም ዝጸግሙሉ ዘለው ሰባት ክባስ ሓሲቡ ከም ዝኾነ ብምግማት ይድቀስ ነገር ግን ንንግሁ ጁኒየር ካብ ድቃሱን ስለዓለ ተዓርኩ ዝሰሓሉ ኻራ ንናይ ባዕሉ ክሳድ ከም ዝነበረ ይፈልጥ ድሕሪዚ ጁኒየር ፖላዊስ ጸዊዑ ዓርኩ ከድሕን ዋላ ተፈተነ ከይተሳኸዐሉ ተሪፉ ዝዓርኩ ይመውት ኤሪክ ድሕሪ መማቱ ዴቭና ጉጅሉኡ ቀጻለ ዓላማኦም ጁኒየር ገበሩ ኣብ ዝቕጽል መዓልቲ እዞም ሰባት ንጁኒየር ንምጉዳእና ተኸታተልዎን ከለው ብሬንደን እና ዓርኩ መድሕንቲ መላእኽቲ ኮይኖም ከተፍ ይብሉሉ ቀጺሉ ብሬንደን ናብ ክፍሉ ጸዊዑ ስለ ናይ ቤት ማእሰርቲ ህይወት ክፉእነት ናነገረ ኣብ ናይ ማንም ሰብ ህይወት ኢዱ ንኸየእቱ የጠንቅቆ ብድሕሪዚ ግን ሓደ ሓደገኛ ውዕል ያቅርበሉ እዚ እውን ኣብዚ ስካብ ዝህልወሉ እዋናት ሓለዋ ከም ዝገብሩሉ መውጽኡ ኣኺሉ ምስ ወጻ ግን ዝደለዮ ነገር ከም ዝእዝዞ ዝሓዘ ውዕል እዩ እዚ መንእሰይ ግን ብዛዕባ እዚ ነገር ሓሲቡ ክውስን ዝተወሰነ መዓልቲ ከም ዝደሊ ነጊርዎ ይወፅእ ብድሕሪዚ ሓደ መዓልቲ ዴቭን ጀምዑኡን ንጁኒየር ይኽተልዎሞ ማንም ከይረኣዮም ብሓይሊ ናብ ሽንት ቤት ይእትውዎ ሕጂ እውን ግን ንኻልኣይ ግዜ ብሬንደን ምስ ኣዕሩኽቱ በፂሖም የድሕንዎ ንዴቭ ከዓ ካብ ዝመሳልልን ታሕቲ ጽዲፎም ንሓዋሩ የሰናብትዎ በዚ ምኽንያት ጁኒየር ንትስምምዕነት ንኽቕበል ተገደደ ጁኒየር ካብ ቤት ማእሰርቲ ድሕሪ ምውጽኡ ሳም ዝተባሃለ ሰብ ከም ዝረክብን ንሱ ንኹሉ ነገር ሓላፍነት ከም ዝወስደሉን ይንገሮ አድላይ ዘበለ መሳርሒ ምስሃዎ ድማ ሄሊኮፕተር ሰሪቆ ብምምጻእ ኣብ ድሕሪ ቤት ማእሰር ተቐሚጡ ፖሊስ ቅድሚ መምጽኡ ነዚ ቦታ ለቂቆም ክወጹ ከም ዘለዎ ማጠንቂቆ ይነግሮ ድሕሪ ነዊሕ ግዜ ጁኒየር መውጽኡ ይበጽሕሞ ይልቀቕ ሽዑ ከዓ ሳም ናብ ዝተባሃለ ሰብኣይ ብምኻድ ዝተባሃለ ኩሉ ምፍጻም ይጅመር እዚ ሰብኣይ መንበሪ ዝኾነ ኣፓርትመንት ኣብ ኣዝዩ ደስ ዝብል ቦታ ምስሃቦ ዝተፈላለዩ ክዳውንትን ናይ ዝተፈላለዩ ሃገራት ፓስፖርትን ከምኡውን ካልኦት ወሰንቲ ዝበሃሉ ነገራት ይህቦ በመቀጻል ንኣጋምሸቱ ሓንቲ ናታሻ ዝተባሃለ ናይ ጁኒየር ሽንት ቤት ንምጥቃም ትመጽእ እዛ ቆልዓ ሳም ከማንስቱን ሰራሕተኛታቱን ካብ ዝሓዘን ብዙሓት ኣዋልድ ሓንቲ እያ ካብኡ ንጁኒየር ገንዘብን መዘራረብ ዝኾነ ቴሌፎንን ሃበቶ ጁኒየር መልክዓ ኣዝዩ ተማሪኹ ዋላ እንተነበረ ንሳ ግን ስርሓ ወዲኣ ወፂኣ ኸደት ባህለ መዓልቲ ብሬንደን ብዝኣዘዞ መሰረት ናብ ሓደ ገዛ ይኸይድ እሞ ናይ መሳርሒ ተኽሲ ስልጠና ወሲዱ ሓደገኛ መሳርሒታት እውን ሒዙ ይምለስ ኣብ ዝቕጽል መዓልቲ ሄሊኮፕተር ናብ ዝረኽበሉ ቦታ ምርሐ ብድሕሪዚ ሓንቲ ሄሊኮፕተር ትኬት ቆሪጹ ክንቀሳቐሱ ምስ ገበረ ኣብ ማእኸል መንገዲ ኣብዚ ፓይሎት ሽጉጥ ዓሚሩ ናብቲ ቤት ማእሰርቲ ንኸብረራ ይገብር ባህለ ገጽ ብሬንደን እና ጀምዑቱ ናይዞም ሓለውቲ ቤት ማእሰርቲ ጉዳይ ወዲኦም ባህለ ገጽ ንዘለዉ ድማ ንኽኸፍትሎም ኣፈራሪሖም ምስ ወጹ ናይ ጁኒየር ሄሊኮፕተር ኣብ ሰዓት በጽሐት ብፍጥነት ኣትዮም ብምብራር ኣብ ሓደ ዓብዪ ባዶ ሜዳ ይበጽሕሞ ሳም ዘዘጋጀወሎም መኪና ረኺቦም ብፍጥነት ይንቀሳቐሱ ብድሕሪዚ ናብ ናይ ሳም ሕቡእ ገዛ እናተጓዓዙ ኣብ ማእኸል ምሳሕ ክበልዑ ጠጠው ይብሉ ኣብዚ ግዜ እዚ ናይ ራድዮ ጣብያ ብዛዕባኦም ሕድሕድ መረዳእታታት ምስ ሽሞም እናዘገቡ ሜዲቭ ዝተባሃለ ዓርኮም ዝተኣሰረሉ ምኽንያት ኣብ ናይ ሃይ ስኩል ተምሃሪት ጥቃዓት ብምጽሑ ከም ዝኾነ ይሰምዑ ንሱ ግን ካልእ ሓሶት ነጊርዎም ስለ ዝጸንሐ ተናዲዶም ምሳሕ ሒዙ ምስ ተመለሰ ብሬንደን ቀጥቂጡ ዓርሱ የሰቶሞ ኣብ ጽርግያ ደርቢዎ ይኸይድ ብድሕሪዚ ዝተረፉ ሳም ናብ ዘዘጋጀወሎም ገምገም ባሕሪ ይበጽሑ እዚ ቦታ ኣዝዩ ምዕሩግ ስለ ዝነበረ ስቴሪዮ ዝተባሃለ ዓርኮም ክጸንሑ ደልዩ እኳ ተነበረ ብሬንደን ግን እዚ ቦታ ንሽግር ተጋላጽ ስለ ዝኾነ ብፍጥነት ተተሓሒዞም ናብ ናይ ሳም ዋና መንበሪ ገዛ ይምርሑ ቀጺሉ ገንዘብ ንኽረኽቡ ምስ ሳም ሓደገኛ ስራሕ ንኽሰርሑ ይስማዕምዑ እዚ ስራሕ ካርጎ ሪሌ ካብ ዝተባሃለ ሓደገኛ ሓለዋ ዝግበረሉ ቦታ 6 ጽሩይ ወርቂ ሰሪቕካ መምጻእ እንትኾን ሳም ናብቲ ቦታ ከም ናይ ኤሌክትሪክ ሰራሕተኛታት ኮይኖም ንኽኣትዉ ከም ዘመቻቸወሎምን ነንሕድሕዶም
تكلتا مليون كم زخفلو من ينقرهم. بريندن ون نزي سممعنا تقبلوا نسرق مدلاو يجمروا. نمشاتو جونيور ناتاشا يرغبا مو تختيلو وانا بزمحن بس بوتا يخيد. أبو خوينو كواقع عنا فتنن هاللوه هندبت نايسام حاوبو ماتيو دفيو نازمحن بس يتو. كونو قنا جونيور محنباس لزي كإل هندفدف نابلن هاللوه ناتاشا متعت دحنو. كابو وصيو مسجوش مباس نتجمر بريندن متيو تطو يبلوم. بزي تبساتيو جونيور وصيو خيدو وكنا قبرن هاللوه ناتاشا بمكين آمتيان نابناي تشاينا ريستورانت حزاتو تخيد. أمونغو وقعم دما جونيور ገንዘብ ከይሰአነት ከላን ምንታይ ምስከም ሳም ዝበለሽ ማግለ ከም ትነብር ጠየቃ ንሳውን ቅድም ሕጂ ምስኡ ዝነበረት ጓል ካብኡ ምስራሓቀት ሓዲኖም ከም ዝቀተልዋ ነገረቶ በጽባሒቱ ንግሆ ብሬንደን ብዛዕባ ትምሸት ዝተፈጠረ ነገር አልዒሉ ይቋይቆ ካብ ዓላማ ኻጓል ከተስሕተካ ኢላ ነይራ ብምባል ድማ ተቆጥዖ ቀፂሉ ሳም ናብ ዘዘጋጀወሎም ካልጎሪ ليس تبهال بوتا خيدهم أبستوهاوم جزات حاويهم نجارات نمتصرا يمكرو نسرق خطعملهم دما نزبوتا بدن بمصنع تلم موصاني جمرو بموصال مرئتنا نابناي سرق معاتي وسدنا كلهم بتلم مسارات نا إلكتريك سرحتنياتات مسيلو من تاعتو عبر دما ستيف استبهال عركم أبدا جزل لخنتات نخحلي قمد جونير بالحرزي صوري ورق نابزلو بوتا بالعلاي كورنيس جيرو تحاويو يعتو كوينو جن منهم دمص كيس معو سريق أم نموصا زحاسبو جله بتصراري من قد خقو عزو يجمرو بريندن كلتا نايتي بوتا سرحتنياتات نتزمها خورقي نابترا ورق نخغيرو فراريحو نجارات بصبوق نخادو خلو جوش هندبت أو حدا سرحتنيات تكوسلو بزز تنادى بريندن ببوكس وقعو دقا نجارجن زنجار عقدمو تبلاش سلازنبرة ستيف دويلو بوليسي مصوم كم زلو نجارن نسمون بفتنا سلسة وارق حزوم سرحتنياتات كللا بمجوارنا مكينو معتهم من قصاص يجمرو بالحريتهم بزحات بولاويسي ختلوهم سلازنبرو دما حانتستا تكوستيت نعركم كبد بسيعة كبيد كوسلت حلو دحر بزح قويا زغبره غيرو زغتلوم زنورو بولاويس مخاينوم تጋጭን ንخግልበጣ ገበረ ነገርግን አርኮ ስቴሪዮ በህይወት ከጸንሕ ከምዘይ ክእል ተረዲኡ ብጽሒቱ ንውላዱ ንኽብሉ ነጊርዎም ዓረፈ ኩላቶም በሞቶ አዝዮም ሓዚኖም ዋላን ተነበሩ አማራጽ ስለዘይብሎም ግን ጉዕዞኦም ቀጸሉ ሳም ናብ ዝቆጸሮም ቦታ በጽሖም ድማ ዘምጽዋር አይዎ ንሱ ድማ ጃሞም ቅድመ መሃቡ ብዛዕባ ዝስርቅ ምንም ምልክት ክህሉ ከም ዘይብሉ ነገሮም ንሶምውን ብዝተኣዘዞ መሰረት ናይ ስቴሪዮ ሬሳ ምስታ መኪና ቃጺሎም ካብቲ ጎቦን ታሕቲ ይውርውርዎ ካብዚ ቦታ ምስ ተንቀሳቀሱ ጁኒየር ካብ ናታሻ ሓደ መልእኽቲ ይወጽሖ እዚ መልእኽቲ ሳም የታልሎም ከም ዘሎን መፍትሒ ንኽእልሹን ዝገልጽ ነበረ ነዚ ምስ ሰምዑ ብሬንደን ቅድሚ ሕጂ ቀቢርዎ ዝነበረ ቅርሺ ብምሓዝ ሳም ክኸዶ ናብ ዝሓሰቦ ቦታ ብባቡር ቀዲሞሞ ይንቀሳቀሱ ኣብዚ ውሽጢ ባቡር ጁኒየር እና ናታሻ ተራኺቦም ዝምነይዎ ዝነበሩ ወሲብ ይፍጽሙ ኣብ ሜልበርን ምስ በጽሑ ብሬንደን ምስ ዘቆልዓ ዘለዎ ርክብ ከም ዘይፈተውን ብትልሞም መሰረት ክኸዱ ከም ዝግባእን የጠንቅቆ ኢሉውን እዚ ርክብ ንኸቋረጽ ገንዘብ ከም ዝህቦ ወሲኹ ተዛረቦ ጁኒየር ግን ናታሻ ምግዳፍ ፍጹም አይደለም ቀጺሉ ናይ ሳም ሰራሕተኛ ዝኾነ ዋይን ናብ ዘለውዎ መጺኡ ኣብ ብሬንደን ሽጉጥ ዓሚሩ የፈራርሖ ብሬንደን ግን በሳል ስለ ዝነበረ ሳም ከም ዘተሃለሎምን ንሳም ገዲፉ ምስኦም ስራሕ ተጀሚሩ ብዙሕ ቅርሺ ከም ዝህቦን ቃል ኣተወሉ ዋይኑውን ብፍጥነት ሓሳቡ ቀየረ ኣብ ዝቕጽል መዓልቲ ጁኒየርና ብሬንደን ሳም ነቲ ወርቂ ከሻይ ዝሓሰበሉ ቦታ በጽሖም ጆሽ ውዑል እናተወዓዓለ ረኸብዎ ኣብ ማእኸል ግና ሃንደበት ዋይን ብመኪንኡ እናበረረ መጺኡ ንናይ ጆሽ መኪና ይገጭዋሞ ኩሉ ነገር ይመሰቃቀል በዚ ኸዓ ብዙሓት ሰባት ይሞቱ ብሬንደን ነዚ ዕድል ብምጥቃም ወርቂ ዝሓዘት ቦርሳ ሒዙ ብፍጥነት ሳም ናብ ዘለዎ ይምርሕ ብሬንደን ነዚ ዕድል ንሳም ረኺቡ ድማ ጊዜ ከይባኸነ 200 ከብዱ ተኪሱ ጸጥ የብሎ ብድሕሪዚ ሓደ ገዛ ተኻረው ምስ ሓደሩ ንግሆ ጁኒየር ገለ ምኽንያት ፈጥዮ ይወጽሞ ናታሻ ዘለውሉ ቦታን ናይ ትሩም ቁልፉን ይልኸላ ብመጻል ብሬንደን እና ጁኒየር ዓባይ ጀልባ ገዚኦም ካብቲ ቦታት ይንቀሳቀሱ ነገር ግን ድሕሪ ዝተወሰነ መንገዲ ናታሻ ነጊራቶ ከም ዝነበረት ብሬንደን ይኽሕዶ ንእሽተይ ገንዘብ ጥራሕ ከም ዝህቦ ድማ ይነግሮ ነገር ግን ጁኒየር ምስ ከምዚኦም ዓይነት ሓደገኛታት ሰባት ኣዋርሕ ብምጽንሑ ሓደ ተንኮላት ተማሂሩ እዩ ጸኒሑ ንናታሻ ናይ ተኸፍለ ቁልፊ ሂቡዋ ነተዋርቕ ከም ዝቀየረቶ ድማ ይነግሮ ብሬንደን ብድንጋጸ ኣትዩን ተርኣዮ ኣብ ክንዲ ወርቂ ኣማን ጸንሖ በዚ ተናዲዱ ንጁኒየር ተሸኪሙ ናብቲ ባሕሪ ዘሊሉ ይኣቱ ጁኒየር ምሕምባስ ስለዘይክእል ግን እንደገና ተሸኪሙ ናብ ጀልባ ይምልሶ ብሬንደን ምስ ጁኒየር ምባስ ሕጂ ጥቕሚ ከም ዘይብሉ ስለዝተረድኦ ኣብ ሕርቃን ውሽጢ ኮይኑ ታይ ንምግባር ከም ዝሓሰበ ይጥይቆ ጁኒየር እቲ ዝግብኦ ብጽሒት ከም ዝህቦ ነጊርዎ በዚ ተሰማሚዖም ተፈላለዩ ብድሕሪዚ ብሬንደን ናብቲ ሆቴል እንትምለስ
بدحر እቲ ገዛ ፖላዊስ ረኽብዎ እሞ ንኻልኣይ ግዜ ናብ ቤት ማእሰርቲ ኣቱ። ኣብ መጨረሻ እዚ ፊልም ድሕሪ ነዊሕ ግዜ ብሬንደን ኣብ ቤት ማእሰርቲ ከም ዝርከብ ንምልከት። ኣብ ተመሳሳሊ ሰዓት ካብ ደገ መልእኽቲ ድማ ይበጽሖ። እዚ ከዓ እጃሙ ወይ ድማ እቲ ወርቂ ዝተቐመጠሉ ቦታ ዘርኢ እንትኾን ብሬንደን ካብ ዝወጽኡ ሓድሽ ህይወት ንምምስራት እናሓሰበ እናመልከተትና ፊልምና ኣብዚ ተበቅዕ። ክቡራን ኣዳመጽትና ሎማዓንቲ ሒዝናልኩም ዝመጸና ፊልም እዚኣ ትመስል። ንስኹም ከዓ ነዛ ፊልም ላይክ፣ ነዛ ቻነልና ከዓ ሰብስክራይብ ብምግባር ኣበረታትዑና።